ስዮማይ፣ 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 ስዮማይ። መርከብ ዓባይ ሰብ ተስኢ። ዋ፣ ምንጠሪ ተቐይሩ። ዋ፣ ብኣና ዶ ጀሚራ? እዋ፣ ብኣኻ እያ ትመጽእ ሕጂ። ብኣ ትጅምር። ሳሮን፣ ከመይ ዲኺ ትፈቕዲ ብዓረብ? ዛሬ ከምዚኣ እኮ እያ ትኹል ዘላ ናባኻ። ወዲእና መጺና ብኣኸ ጀሚራ ኻ ትቕጽል። ወዲ ምሽ በዚ ተጀሚሩ? እዛ ጸወታ ኣይተወደአትን። ንዕንዶ ስኺ ደራሲት ኢኺ፣ ኪዲ፣ ኪዲ፣ ኪዲ። መቸም ጸሓፊት ኢኺ፣ ንዓኺ ከብደካ ኣይንብል ኢና ንሕና። እሳ ድዩ ጀመረት ከመን ክጅምር ወዲ? ባይዘ ደ ቤስት ናተይ ናይ ሳሮንን ክኾና እየን በቃ። ሓደ፣ ክልተ፣ ሰለስተ ጀምርልና በለ ብጸይቲ። ሓራይ፣ ናተይ ተዋሂባትኒ ዘላ ኣይድያ፣ ንሓደ ተፍቅሮ ኣፍቃሪኻ ድዩ በዓል ቤትካ ካባኻ ክወልድ ደልየ ከይበልካስ ግን ክትወልድ ከም ዝደለኻስ ምንጋር እያ። ምርዳእ ጎቦ ጎቦ ኢልካ ማለት እዩ። እሺ። ናባኻ ዘለኒ ፍቕሪ ክብሪ ትፈልጦ ኢኻ። ምሳኻ ንኽነብር ውሕስነት ስለ ዝስምዓኒ ኸኣ ጎነይ ንኽትከውን ትኽእል ኢኻ። ከምኡ እውን ሓላፍነታዊ ንጹር መጻኢ ዘለዎ ምዃንካ ስለ ዝፈልጥ ንዓይን ንዓኻን ከማእክለና ዝኽእል ከም ሓደ ኣካል ጠርኒፉ ሓንቲ ፍቕሪ ዝመልኣ ስድራ ንኽንከውን እንታይ ከም ዘድልየና ትፈልጥ ኢኻ። ስለዚ ኣብ ውሽጠይ ዘሎ ባህጊ ምስ ናትካ መደባትን ትምኒታትን ተቓድዩ ኣብ ሓደ መስመር ንኽንሰምር መጻኢና ኣብ ሎሚ ኾይንና ንኽንስእሎ ነቲ መሳልል እውን ከነንውሖ ገመድ ፍቕርና እውን ኣትሪሩ ዝኣስር ህያብ ካባኻ ክቕበል ይደሊ ኣለኹ። ፍቓደኛ ምስ ትኸውን ከኣ ናይ ፈለማ ሰሓቑ ኣብ ኣዒንትኻ ንዘለኣለም ዘይርሳዕ ምስሊ ኮይኑ ክነብር ንፈጣሪ ባህገይ ከስምረለይ ከይተሓለልኩ ጸሎተይ ክዓርግ እየ። ካባይ ህያብ ክትቅበል ፍቓደኛ ዲኻ? እዋ። ኣሜዚንግ። እዋ፣ ስምዕኒ እንዶ ብጸይቲ። ብራቮ። ጽቡቕ ሓሳብ እዩ። በቲልካ በቲልካሲ መጸጸጽ ኢልካስ ብሓንሳብ ንሕደር እያ እታ መልሲ ግን ምሽ ትሓቶ? ውለደለይ፣ መጻኢና መን ብሓንሳብ ውሑስ ንደቅስ ኢልካ? ክኸውን፣ ሓንቲ ሰሓቕ ዝመልኣ ስድራ ቤት ንኽንውንን ስኒ ንዓይን ንዓኻን ከተኣሳስረና ዝኽእል ውሉድ ነምጽእ እያ እኮ እታ ጉዳይ። ምውላድ ምውላድ ድመጽእ። ኖ፣ ኖ፣ ንደቅስ ኣይኮነን። ንውለድ። ንደቅስ ኣይኮነን። ንውለድ እዩ። ሕጂ ወዲ ድዩ ህያብ ድህል፣ ጓል እያ ህያብ ትህብ ኣብቲ ናይ ፍረ ድበሃል? ነቲኣ። ካባኻ ህያብ እደሊ ኣለኹ፣ ሽዑ ኣነ ኸኣ ክህበካ እየ እብሎ ኣለኹ። እቲ ህያብ ክንሰርሖ፣ ምስራሕ እየ። ናትካ ህያብሲ ፍሽኽ ልብል ገይረ ከውፀልካ እየ። ተፍሽኽ መጀመርያ ግን ወዲ ይድህብ ማለት እዩ። መርከብ ራእያ። መጀመርያ ወዲ ይድህብ። ንላዕሊ እንዳጠመተ ኣብ ዓይኒ ሃተር። ኣነ መቸም ከም ዝርደአኒ ጢኑ ሓወይ ክልተ በረኸት ዘለና ኮይኑ እዩ ዝስምዓና ደቂ ሰባት። እቲ ዝዓበየ ህያብና እንታይ እዩ ኣብርሸይ? ርእስና እዩ እግዚኣብሔር። እቲ ዝዓበየ ህያብ ንዓና ዝሃበና ርእስና። ኣነ ኮይኑ ዝስምዓኒ ማለት እዩ። ትኽክል። ጓል ኣንስተይቲ ኸዓ ኣብ ልዕሊ እዚ ኸዓ ተደራቢ ህያብ እንታይ ተዋሂባ? ማህፀና። ሰብ ማዕረ ሰብ ተፍርየሉ። ስለዚ ህያብ ኣነ ዝህቦ ተበለት ሓቃ እያ ማለት እዩ። እወ፣ ኖ፣ እወ፣ ኖ። እንታይ ድዩ ኩሉ ግዜ ንመሬት እኽሊ ምስ ሃብካዮ እዩ ፍረ ዝህበካ። ሕጂ ክልቴኻ ኢኻ ግን ትወሃሃብ ማለት ስኒ መሬት ተዘየለ እቲ ፍረ ሃልዩ ትርጉም የብሉን። መሬት ሃልዩ ፍረ ተዘይተረኺቡ ኸዓ ክልቴኻ እንዲኻ ትወሃሃብ። ደቂ ኣንስትዮ ግን ብባህሪአን ንዳሃብካየን ኣብዚሕኻ ናይ ምሃብ ነገር ናይ ምሃብ ተኽእሎ ኣለወን እያ። ኣቤት ሎማዓንቲ። ኣብዚኣ ግን ደቂ ኣንስትዮ እንታይ ኢልካን? ኣብዚሕኻ ናይ ምሃብ። ኣብዚሕካ ናይ ሕጂ ነገር እንድሕር ሂብካያስ እንታይ ከም ትበካስ ኣብ ግምት እትዎ። እዋ፣ የጠማምት። ዕፅፊ ጌርካ ናይ ምምላስ ተኽእሎ ኣለዎ። ኣባዚሓ ትበካ። ነገር እንታይ ትህብሲ እስኻ ኢኻ ትጥንቀቕ፣ እንታይ ትዘርእ ኣብኣስ እስኻ ኢኻ ትኽክል፣ ኧረ ትኽክል እዩ። ነገር ከማን ኣይኮንካን ትባ፣ ንእሽተይ ፍንጭ ናይ ነገር ኢኻ ትህባ። ነገር ተሂብካ ዶ? ነይረ መዓስ እዩ ስኒ ንሰበይትኻ ከተሕርቐላ ትኽእል መንገድታት ገለ ኢልስ ሓሙሽተ ገለ ንጥቀስ። ካብኦን ዝረኸበት እንታይ ድያ? ቆዮቓ ጀሚርካ ገዲፍካዮ ኺድ። ሙሉእ መዓልቲ በይና ክዛረብ ትውዕል። ስለዚ ሲ ተፍርያ ኢኽን። ብሓፈሻ እኮ ተወፈጣጥራ ዘርኢ ትህባ ውላድ ተምጻልካ። ሰሊ ትህባ ኣስቤዛ ከሻሽና ትገብሮ። ገዛ ትህባ ኣጻራሪኣ ዲኮር ገለ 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 ገይራ ተጽንሓልካ። ብሓፈሻስ ኣብ ምፍራይ እያ ሓይልኽን። ናብታ ነገር ባኺ ትጥምተን ዳ። ሕራይ፣ ኖ፣ ንስኺ ክትቃወም ጸኒሕኺ እኮ፣ ኣነ ባኺ ገይረ ደዳ። ስለዚ ከመይ ትቕበልኦ ዶ ጸጋ ናትክን? እወ፣ ብጣዕሚ። ሕጂ ምሃብ ዶ ይሓይሽ ወይስ ተቐቢልካስ ምፍራይ? ተቐቢልካ ምብርካት እምበር ይሓይሽ። ይሓይሽ። ሓደ ነገር ሃሊካ እንድሕር ብኸመይ ተመሓድሮ ዘይትፈልጥ ተኾይንካ፣ ወላ እስኻ ንኣብነት ሕጂ መብዛሕትኡ ሰብ ገንዘብ ተዘይብሉ እንድዩ ዝጭነቕ፣ ብኡ ዋላ ክንከዶ ኣብነት፣ ገንዘብ ሃሊካ ነቲ ገንዘብ ከተውፍሮ ዘይትኽእል ተኾይንካ ወይ ሓደ ከርብሓካ ዝኽእል ነገራት ክትፈጥረሉ ተዘይክኢልካ ትርጉም የብሉን። ብሓጺሩስ ገንዘብ ምህላው ዘይኮነስ ኣመሓድራ ክህልወካ ከሎ እዩ እቲ ዝበለጸ ኢለ ይሓስብ ኣነ። እዚኣ ጽብቕቲ እንድያ እወ፣ ናይ ምምሕዳር ዓቕሚ ርእሲ ሃሊካ እታ ገንዘብ ኣብ ኢድና ተኾይና ኸኣ ጠጠው ምሕደራ ኸኣ። እታ ነገር ፍረስ ካባና እያ። ምሕደራ እንድሕር ኣለካ እኮ ካልእ ይትረፍ ካብ ሰብ ዋላ ተለቂሕካ ንዑ ኣራቢሕካ ክትመልሶ ትኽእል ኢኻ። ብዓይኒ ውላድ ተኸድናያ እዚኣ ግን ካብቲ ሰብኣይካ እንድሕር እታ ዘርኢ ተዘይብካስ ካብ ካልእ ዘርኢ ተምፅእ ኣለካ። ክብረት እኮ ኢልዋ እያ ዓንተ ወይስ። ኩላ ካበይ ክተምፅእ? ዘይብላ። ወይለ ክብረት ሓፍተ። ኢልዋ እኮ ሰሚዐ። ወዲ ጥራሕ ድዩ ደኣ እሞ ኣዝርእቱ ዘሪኡ ክመፅእ? ወላ ሓንቲ ይበልክዋን ኣነ ከም ዝወለድኩ እየ ረደያ። ካብ ኦርፋን ከማን እኮ ኣምፂኻ ብፍቕሪ ወላዲ ተዕብየ ኢኻ። እሞ እንታይ? ኣነ ፍርቂ ጎኒ ኣምፂኤልኪ ኣለኹ ካብ ኦርፋን ነምፅእ። ተጋጢሙ እኳ እዩ እሞ መርከበይ። ክብሪ እኮ እዩ ሕጂ ኣጋጢምዎ ኣሎ ስሕተት መዓልቲ ክብሪ ስለ ዘለካ። ስሕተት መዓልቲ እኮ ኣይኮነን ኣጋጢሙ። ስሕተት እዩ ኣጋጢሙ። ተስፋ ዶ ስኢኑ ካብታ ምስኡ ዘላ ከይዱ ተዓቢሩ መፂኡ። ምናልባት እኮ እዚ ካራክተር እዚ እኮ ቀዲሙ ዝወለዶ ክኸውን ይኽእል እዩ። ሳሮን ክሰምዕኒ ኢኺ። ምናልባት እዚ ካራክተር እዚ ኣቐዲሙ ዝወለዶ ክኸውን ይኽእል እዩ። ከምኡ ከይነገራ ክፀንሕ ኣይክእልን እዩ። ከምኡ ከይነገራ ከም ዘይትወልድ መቸም ኣይፈልጥን እዩ። እንታይ ዲኻ ምናልባት ኢልካ ናታ እምነታት ገሊፅካዮ? ተኣሽሙ ዝኸውን እንተኾይኑ ኸ? ኣብቲ መግለፂኻ ከዓ ክስታይ እዩ ነይሩ። ካባኻ ካብ ዘይረኸብኮስ ካብ ካልእ ረኺበ ኣለኹ እሞ ካባኻ ከዓ ሓደ መዓልቲ ክረክብ እየ ኢልካ ኢኻ እኮ ገሊፅካ። ውላድ ዘይብላ እንድዮም ኢሎም እንታይ ደኣ ክገብር? እሞ እታ ዛንታ ፂቦም ይህቦምን እንደበላ። ጽብ ኣቢሎማ ባ። ከምዛ ናትካ ኣይገማጠሉን። ብዝኾነ ክትዓቢ ትኽእል ኢኺ ብራ። Thank you. Thank you so much. ንዒ ገመል። ንዓና ግን ተዝተርፈና። ቪቪያን ነዛ ተኣሽሙ ሒዛ ከመይ ተሃዊኻ ኣላ ክተንብባ ክነግረኩም ኣይክእልን። ኣነ እንተኾይነ ዋ ናይ ኩሎም ብዙሕ ናተይ ውሒዳ እምበር። ኣረ ቤላ ኣሎ። ሓደ ክልተ ሰለስተ ኣርባዕተ ሓሙሽተ። ስእለ ደ ከንብባ ናተይስ ቴክስት እያ በቃ ብኣካል ክኸይድ ስድፍረት ኣይረኸብኩን። እታ ቴክስት ግን ከንብበልኩም እየ። እንታይ ድዩ ነይሩ እቲ ዛዕባ መጀመርታ? ይቕረ በለለይ ከይበልኩ ይቕረ ግበረለይ ከይበልኩስ ከቢድ በደል ከም ዝበደልኩ እየ ዝገልጸሉ። ቴክስት ትሰደሉ። ማዕረ ክንደይ ከም ዘፍቅረካ ትፈልጥ ኢኻ። ንስኻ እውን ንዓይ ከምኡ ምዃንካ ይኣምን እየ። ሰብ ምዃነይ ከይተርፍ ተጋግየ በዲለካ እየ። መስጣ በደልካ ኣብ ህይወተይ ይሪኦ ኣለኹ። ኣይጠዓመንን። ኢድ ሸናሒት ጸናሒት ትብል ምስላ ኣብ ነብሰይ ርእየዮ። ልብኻ ጎዲኤዮ እየ እሞ ደባሲት ይሃብካ። ብዝገበርክዎ በደል ልዕሊ መጠን ተጣዒሰ ኣይደኺመ ግን ኣነ። ልዕሊ መጠን ጣዕሳ ይስምዓኒ። ንዓኻ ምኽሳረይ ኣብ ጸጽባሕ ይጣዕሰኒ። ንዓኻ ኣዝዩ ንጹህ ፍጥረት ምብዳለይ ሰፍ ዘይብል ጌጋ ከም ዝገበርኩ እውን ይርድአኒ እዩ። ግን እንታይ ይገበር? ኣይትተዓደሎ። ነታ ነውራም መዓልቲ ውዒለያ። ነብሰይ ኣብ ጸጽባሕ ክቐጽዓን ምስ ዕድለይ ከማርርን ክነብር እየ። ነውራም ስንስኺ እታ መዓልቲ ይኮነትን። ከምዚ ኢልካስ ግርም ናይ ነገር። ኣታ ንዓኻ ደኣ ከምዚ ከማን ወሕደካ። ወላ ሕጂ ኣይጸገበቶ። ቴክስት እያ እኮ ኢለኩም መን ገጽ የርኢ ኢልኩም። ቴክስት ኣንቢበሉ። በቐዳይ እንታይ ኢሉ ነይሩ መሲልካ ኣብርሽ ኣብታ ዝሓለፈት ቴክስት ክፀሓፍ እንከሎ ስምዒታት ናይ ሓደ ሰብ ኣይንበብን እዩ። ስለዚ ደስ ከይበላ ይቕሬታ ትሓቶ ዘላ እኮ። ሕጂ እቲ ቴክስት በቃ ተፈላለና እኮ ኢና። ተፈላለዩ። እታ በደለይ እየ ዝነግሮ ዘለኹ ይቕረ በለለይ። እሞ ዝያዳ ኣዘኻኺርክዮ ኢኻ ከማን ኖ ኖ ከይትግረም። ዝያዳ እንታይ ትናሳሕ ደለያ ገሃነም ንኸይትኣቱ እምበር ክትምለሶ መደብ ኣይነበረክ የብልክን። ተወዲና እንታይ በቃ ይቕሬታ ክትሓቶ ስለ ዘይደለየ። ኧረ ክስታይ ኢለ ደባሲት ልብኻ ይሃብካ ኢለ ወዲኤ። ኣነስ ደየምልስ በደለይ ገይራ ስቕ በል ጠኒሰ ደይ ገለ ደይ ንዓይ ድምልከት። እዋ። ሕይበል። ሕይ ንብል። ይኹን እስከ በል ሕራ። እስከ በል ቪቪያን ሓፍተይ ከዓ ገለ በልዮ። ክብረት ተረኽበ። ንዓኺ እሞ ወይ ንዓኺ እሞ። ኣነ ሓሙሽታት ገለ ኣይፀሓፍኩን። ብዙሕ ኣይትፀበይ። እዚኣ ናይ ቪቪያን ቅድሚ ምውፃኣ ግን ይቕረ ትብል ቃልሲ ንዝኾነ ሰብ እያ ትኸብዶ። 90 ሚእታዊት ንበሎ። ዋላ ተበዲሉ እንከሎ ይቕረ ዝብልሲ ካብ መፅሓፍ ቅዱስ ዋላ ወፂኡ ክንዛረቡ ንኽእል ኩላህና ክንገብሮ ንደሊ ኢና። ዝበደሉና ይቕረ ክንብለሎም ንደሊ ንብል ግን ኣይንገብራን ኢና። እንታይ እያ ትደፍአና ንዓ? ኢጎ ድዩ? ኣረ ነው ኣነ ይርዳእነኒ። ምናልባት ከምዛ ናተይ ከዓ ክብደት በደልካ። ሰዓርነት ዘይንኣምን ኣሎ። ከምኡ ኣሎ። ክብደት በደልካ ከዓ ኣሎ በቃ። ስማዕካ እታ ሶሪ ንምባል ዋላ ኣሚንካ ለኽልካስ ድሕሪ ሶሪ ኢልካስ ከምዚ ኣሕ ተሳዒረ በቃ ኣንበርኪኽኒ ገለ ዝብለኒ ኮይኑ ስማዕ። ጌጋኻ እንዳፈለጥካ እንከለኻስ ይቕረ። ተባህልነት ኣብ ርእስና ኣሎ ኮይኑ ስምዐኒ ንዓይ። እታ ሶሪ ዘይንብለላ። እሳ እኮ ኣይኮነትን። እንድሕር ይቕረ ኢለዮ ከም ዝሰዓረኒ ክኣምን እየ ደይኮነስ እታ ይቕረ ኢልካዮ እቲ ይቕረ ትብሎ ዘለኻ ሰብ ነታ ይቕረኻ ብንጹህ ልቢ ተዘይቀቢልካያ ንሰብ ክነግረልካ ወይ ክዕለልካ ከሎ ነቲ ዝሰዓርካዮ እዋን ከም ዝሰዓሮን ዝትርጀገልካ ምዃኑ ተፈሊጥዎን እንታይ ድበሃል ከምዚ ብሕትምታ ገለ ምሽ ኣለካ ስቕ ኢልካ ቆርጢምካያ ምኻድ ትሕሸካ ዋላ ከምኡ ትመርጽ። ቁርጥም ተብላ እታ ስብእነትካስ እሱ ፋሕ ከየብለልካ እሞ እምበር ንዑ ይቕረ ትብሎ ተደሊ ኢኻ ይቕበላን ኣይቅበላን ግን ሪስክ እያ ተዘይተቐቢልዋ ክልተ ክስታይ ኢና። ከም ዝኸውን እዩ ናብ ነብስኻ መሊስካ ኢኻ ትርእዮ እያ። እወ ድሕሪኡስ ቅንዕ ኢልካ ኣይትርእዮን ኢኻ እያ ንዑ ኦሬዲ ሓንሳብ ሶሪ። ተቐቢልዋ። ሓደ ሓደ ግዜ ምሽ ኣለዉ ሶሪ ከይበልካዮም ኣይትኸውን እያ ሶሪ ተልካዮም ስኸዳኽሙኻ ምዃኑ ትፈልጦ እሞ ካብ ኣተዃስ ኢልካስ ብላዕሊ ትኾነሉ ምሽ ኣሎ ጀሚረያ እንደ ኢልካስ ተኣቶ ንቕፅ ትብል ኮሚታት ምስ በዝሐ ትገብር። ካልኣይ ይቕረ ካብ ማራ ቀላል እያ ክነግረካ ብጣዕሚ እያ ቀላል። ምኽንያቱ ንገሌና ክትከብደና እያ ንገሊኦም ከዓ ኣብ መዓልቲ 10 ግዜ በዲሎም 10 ግዜ ይቕረ ክብሉ ምስ ረኣኹስ ሳክት ናብ ርእስና ኣካቢድና እምበር ተኾነ እንታይ ኮይኖም ነዚኦም ንሕና ከዓ ንገድፈሎም። ንፅባሒቱ መፂ ከም ድበካ እናፈትካስ ይቕረ ትብለሉ ንፅባሒቱ ይብድለካ ትቆሎ ወይ ከዓ እስኻ ንሓደ ሰብ ምስ መዝመዝካ ስኡ ኢልካ ትጋገየሞ ይቕረ ትብሎ ትመልሶ። ኣብታ መልሓስ እያ መስለኒ። ከምኡ እሞ እንታይ ድዩ ሽዑ ቫልዩ ኣይህልዎን እዩ እቲ ናትካ ይቕሬታ። ምክንያቱ ምሽ ይቕረ ዘመድ ኣይለመድ ዝበሃል ነገር ኣሎ። ኣነ 10 ግዜ እንድሕር በዲልካኒ ይቕሬታ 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 ዝብለካ ኮይነ በቃ ፎኪስ ነገር እዩ። ዋላ ንዓኻስ ንኽብድለካስ ንዓይ ተራ ነገር እዩ። ምክንያቱ ዋላ ሓንቲ ሕጂ በዲለካ ኣለኹ ፅባሕ ይቕሬታ ክብለካ እየ። ተረዲእካኒ? ድሕር ኣነ ደጋጊመ ይገብሮ ኮይነ እስኻ ከዓ ደጋጊምካ ትቕበሎ ኮይንካ ናተይ ይቕሬታ ንዓኻ ሚዛንካ የጉድለካ እዩ። እዎ ሚዛን የጉድለካ እንዲ፣ ግን ብዙሓት ሰባት ኣብ ከባቢኺ ዶ ክንደይ ግዜ በዲሎምኺ ዋላ ክንደይ ግዜ በዲልካ ክሳብ ሕጂ ምስአን ፅቡቕ ዘለኽስ ኣለዎ ዶ? ኣብ ርእስኺ ሚዛን ኣጉዲልክየን ኢኺ። እንታይ ኣሎ ግን ሕጂ ንኣብነት እቲ ዝነበረ ናይ መጀመርታ ከምኡ ክቕፅል ኣይክእልን እዩ ክብለካስ እዋ ኣይቅፅልን እዩ፣ ብሉፅ ትኽክል ዝነበረ ኣለኺ። ነገራት ዋግኡ ተጉድሎ ኢኻ። ይጎድል እዩ። እቲ ዘይክእላ ሰብ እኮ በቃ ኣነ እንታይ ገይረ የብላ ዴፊኒሽን ገብረላ ናተይ በቃ ኣንነት እዩ። ኣንነት እዩ እምበር ዋላ እውን ኣነ እንድሕር ንክብረት ይቕሬታ ንሱ በዲሉኒ እንከሎ ዋላ ይቕሬታ ኢለ ክሓቶ እንተኸይደስ ይቕረ እንድሕር ዘይተቐቢልንስ መሊሰ ክብደል እየ እንተ ደኣ ኢለ ነብሰይ መሊሰ ጎዳእ ኣለኹ። ትጎዳእ ኣለኻ። ኣነ ግን ሓይትዮ ዋላ ኣይቀበለኒ ንሱ ኣብ ገዝኡ ከይደስ ሕልንኡ ክትኩሕኩሕ እያ ዋላ ብኣፉ ኣይበለኒ። ስለዚ እታ ቃል ምባልሲ ኣዝያ ክስታይ እያ ግን ትኽክል ፖዘቲቭ ነገር ግን ንርኣዮ። እቲ ሰብ ኣይብደልን ይኸውን፣ ደይብደል ሰብ ይኸውን። ተረዲእካ? በደል ዘይግብኦ ሰብ ይኸውን፣ ክብደል ዘይግብኦ ሰብ ይኸውን እሞ ይቕረ ክትብሎ ከዓ ስለ ዘይትደፍር ክኸውን ይኽእል እዩ። ግድን ትዕቡይ ስለ ዝኾንካ ገለ ኢጎ ስለ ዘለካ ገለ ኣይኮነን። ነዋሓ ግን እኮ እታ ዛንታስ ተልዒልናያ ነዋሕ። ነዋሕ። እዎ፣ ብጣዕሚ። ኣይ ብመሰረቱ መዕፀውያ ከዓ እንታይ ድዩ ዋላ እቲ ሰብ ተደልዩ ይንገረልካ ዋላ ገለ ይግበር ገለ መጀመርታ እስኻ ከድካ ይቕረ እንተልካ ንዓኻ ዝስማዓካ ኣሎ። እሱ ይቕረ ተዘይልካ መዋእሉ እታ ቂምታ ኡ ሒዝዋ እሱ እዩ ክሳቐ። Thank you። እስኻ ግን ኣውሪድካ ኢኻ። ክልተ ነገር እየን። ተሳቃያይ ንሱ እዩ። ትኽክል እዚኣ እያ። ጤናይ ንሕና ከም ሕብረተሰብ ዝተጎዳእናዮ ብዙሕ ነገር ኣሎ እንዲ ይቕረ ካብ ኣፍ ኢና ንፅበያ ንሕና ብኣፍ ኢና ንኣምነላ ካብ ልቢ ይኮና ንኣምነላ። ሆ ኢልኩም ንምሳሮም ክትዓርቁም ትኽእሉ ኢኹም። ምስለኹም ክብል ንሰብ ኢልና ስለ ንነብሮ 90 ፐርሰንት ህይወትና Thank you። ንዓኹም ክብል ሕራይ ክብል ይቕረ በል ልበይ ግን ካሊእ ልዕሊ ንሳ ከዓ ኣነ እየ ዝጉዳእ ኣብ ውሽጠይ ገይረ ስለ ዝኸይድ። እሱ እዩ። እታ ክትከውን ዘለዋ ካብ ልቢ ክትከውን ኣለዋ። ክኸውን ኣለዋ። ካብ ልቢ እንድሕር ጌርካ ታያ ሳሮን ትበልዕ ዳ ደላ ሰቲ ዳ ደላ ውፅእ ጉዳይካ ኣይኮነን ያ። በቃ እቲ ካብ ልቢ ኣብ ክልቲኦ ክኸውን። ካብ ልቢ ተዘይኮይና ከምዛ ቴክስት ናይ መርከብ እያ እኮ ክትከውን። ጥቕሙ እኮ እዩ ጥቕሙስ ንመን እዩ ዘይምፍላጥ እዩ። ንኣብነት ክብረት ሓወይ እንድሕር እወ ኣነ እንድሕር በዲለ ይቕሬታ ተደይ ሓቲተ በዲለ ይቕሬታ ተደይ ሓቲተ በዳሊ ኢኻ ዝብል ወቐሳ ኩሉ ሻዕ ውሽጠይ ኣሎ። ኣሎ ያ። ኣነ ይቕሬታ ሓቲተካ ክብረት ብልብኻ ይቕረ ተደይ ጌርካለይ ቂምታ ሰፈሩ እዩ ድበልዕ። ትርዳእ ኣለኻ? ምሽ ከምኡ ትብል ኣባህላ ነይራ። ተቐይምካዮ ዘለኻ ሰብ ና እንታይ እታ ከምዚ ስምሲ ዝተቐየምካዮ ሰብ ክሞተልካ እንድሕር ተጸቢኻስ ዝተቐየመ ሰብሲ ንባዕሉ ስሚ ሰትዩስ ካልእ ክሞተሉ ይጽበ። ድጽበ thank you። ተቐይሙ ዘሎ ሰብሲ ንባዕሉ ስሚ ሰትዩስ ካልእ ክሞተሉ እዩ ድጽበ ኢሉ። ሕጂ ክልቲኡ ሲ ነነቲ ሒዝዎ ዘሎ ሰብ እዩ ዝጎድእ። ይቕሬታ ጥቕምኻ ምዃኑ እንተ ደኣ ፈሊጥካ ክብረተይ ናይቲ ሰብ ሪኣክሽን ኣይትጽበን ኢኻ። ትርዳእ ኣለኻ? ፍቕሪ ማለት ምሃብን ምቕባልን ድዩ? ምሽ ንኣብነት ከምኡ ንብል ኢና። ፍቕሪ እኮ ከምኡ ኣይኮነን። ፍቕሪ ምሃብ ጥራይ እዩ። ፍቕሪ ምሃብ እዩ። ፍቕሪ ምሃብ ምዃኑ ትፈልጠሉ? ፍቕሪ ማለት እንታይ እዩ? እግዚኣብሔር ማለት እንጂ። እግዚኣብሔር እዩ ፍቕሪ። እግዚኣብሔር ስለ ዘፍቀረና ካባና ግብረ መልሲ ከይተጸበየ ወሪዱ ኣድሒንና ኣብ መስቀል ሞይቱ። ካባና ዝተጸበዮ ነገርሲ የለን። ትርዳእ ኣለኻ? ስለዚ ፍቕሪ እንታይ እያ? ምሃብ ጥራይ እያ። ምቕባል ኣይኮነትን። ኩሉ ሻዕ ኣባና ዝፍጠር ጌጋታት ወይ ንሕና ዕጉባት ዘይንኸውን ሓደ ነገር ምስ ገበርና ግብረ መልሲ ካብ ሰብ ስለ ንጽበ እዩ። ይቕረ ክትሓትት ከለኻ ካብ ክሴታ ክትድሕን ኢልካ ጥራሕ ንጥቕምኻ እቲ ሰብ ብድሕሬኻ ምስ ሰብ ከይዱ እንታይ ይብለልካ ገለገለ ንዑ እያ ትምልከት። ኩሉስ ካብ ነብስኻ እዩ ድብገስ ክብለካ ኢለ እየ። እስኻ ኢኻ ትዕርፈሉ። ይቕሬታ ምግባር ንዝበደለካ ሰብ ከዓ እስኻ ኢኻ ትዕርፍ ብድሕሪኡ። እዚስ ከምዚ ገይርኒ እንዳበልካ ካብ ምንባር ኢኻ ትዕርፍ። ስለዚ ክልቲኡ ጥቕሙሲ ንዓኻ እዩ። ሳሕ ከላም። በቃ ቀሊል ኣጣቕያ። ግን ጢኑ ዓብዪ ብስራት ንኣብ ኤውሮጳ ብፍላይ ድማ ኣብ ጀርመን ትርከቡ ወገናትና። ሜሪ ሓበሻ ዝተፈላለዩ ኣቑሑትን ሃለኽቲ ነገራትን ከዳሉ ምጽንሑ ዝፍለጥ ኮይኑ፣ ሕጂ ድማ ብምኽንያት ሓድሽ ዓመትን በዓል ልደትን ዓብዪ ምጉዳል ዋጋ ገይሩ ኣሎ። ዝተፈላለየ ዓይነት ሃለኽቲ ነገራት ከም ቡን፣ ሽሮ፣ በርበረ፣ ጣፍ፣ ካልእ ዝደለኹሞ ዓይነት ኣካል ከም መጎጎ፣ ስቶቭ፣ መሶብ፣ ምለሊኽ፣ ዓበይትን ንኣሽቱን ብያትታት፣ ሙሉእ ኣቑሑት ቡን፣ ከም ሰቲ ዘገልግል ፕላስቲክ ሳዕሪ ከይተረፈ፣ ካልእ ንገዛ ዘድሊ ኩሉ ዓይነት ንብረት ሒዙ ጆባ ይብለኩም። መኣስ እዚ ጥራይ፣ ባህላውን ዘመናውን ንገዛ መመላኽዒ ዘገልግሉ ናይ ገዛ ዴኮር እውን ቀሪብልኩም ኣሎ። ኣብ ሜሪ ሓበሻ ባህላዊ ናይ ሓበሻ ኣልባሳት፣ ሂዩማን ሄር፣ ካልእ ዝተፈላለዩ ናይ ደቂ ኣንስትዮ መመላኽዒ እውን ኣሎ። ዝርከበሉ ቦታ ካብ ከተማ ፍራንክፈርት ብባቡር ናይ 10 ደቂቕ ወይ እውን ናይ ሓንቲ ፌርማታ ጉዕዞ ጥራይ ብምኻድ ኣብ ከተማ ላንገን 63 22 5 ቫርነር ፕላትስ 5 ኣብ ዝርከብ ትካልና ሜሪ ሓበሻ ኢምፖርት ኤክስፖርት ብምኻድ ዝደለኹሞ ዓይነት ንብረት ብዝሓሰረ ዋጋ ክትረኽብዎ ትኽእሉ ኢኹም። በዚ ኣብ ታሕቲ ንገድፈልኩም ቁጽሪ ቴሌፎን ክትረኽቡና ትኽእሉ ኢኹም። ሜሪ ሓበሻ ኢምፖርት ኤክስፖርት። ማራ ከምዚ ክስታይ ኣይትጸበዩ። ኣነ ከምዚ ቶግ ኣቢልካ ልበይ ተነፊሑ ናብ ሰማይ በጺሐ ገለ ዝብል የብልክን ምሽ? ሓሳብካ ባዕልኻ ምስ ኣኽበርካዮ እዩ ሰብ ዘኽብረልካ። ክስታይ እንድዩ። ሳሮን። ጽቡቕ ኣለኺ። እዛ እንዳማ። ግን ኣነ ከምዚ ነዊሕ ኣጸባቢቐ ገለ ኣይክእልን እየ። ከምዚ ናይ ብባህረይ ምጽባቕ ሲ ኖ። እዋ፣ ኣንተ ኣዛርቡና። ብዛዕባ ባህርኺ እኮ ኣይተሓተትክን ቪቪያን ሓፍተይ። ኣዛርቡዋ፣ ኣዛርቡኒ፣ ኣዛርቡዋ። ኣዛርቡኒ፣ ኣነ ክዛረብ እየ። በቃ እዚኣ ናትክ መድረኽ። ካብ ክንዲ ዝትዛረቢ ግን ክንዲ ዝትዛረቢ እየ ዘለኺ ዘይትጽሕፊ ዝነበርኪ። ኣዛርቡዋ፣ መድረኽ እያ። እታ ጠባይኪ ባህርኺ ኩሉ ዘርዚርኪ ተዛረቢ። ቪቪያን ኮይና እንዳ ትገልጻ ዘላ። እንታይ እንድዩ ሕጂ ብኣይ ረኣይዋ እዛ ሓሳባት። ተረዲኤኪ ኣለኹ ኣነ ቪቪያን፣ ቀጽሊ ሕጂ። ኩሉ ጆ ሓሳባት ተዛረብ፣ ማንም ሰብ ኣይኣትወክን እዩ ሕጂ። ከይዛረብ ድዩ? ከይዛረብ ድዩ? በቃ ግዜኣ ግዜኣ ከይዛረባ። ኣሕጽር ኣቢለ ቶግ ምባል ስለ ዝፈቱ ዋላ እታ ቃል ከየእተኹ ክብላ እንዴ። እዋ። ስምዑኒ ጥራሕ። እዚኣ ንሕሰበላ ክትነውሓላ ምእንቲ። ሓቁ። ኣብዚ ግዜ እዚ ሓደ ኣገዳሲ ነገር ክንዛረበሉ ዘለና ነገር ኣሎ። ንሱ ኸኣ ነገራት ከምቲ ዝደለናዮ ዘይኮነ ይመስለኒ ኣሎ። ነቲ ሓቢርና ዝነበርናዮ ጽቡቕ ግዜን ዝተማሃርናዮን ብሓቂ ኣዝየ እየ ዘመስግነካ። ግናኸ ንርእሰይን ህይወተይን ንዕድመይን ዝያዳ ቦታ ከም ዘድልየኒ ይስምዓኒ ኣሎ። ብዙሕ ክብሪ ከም ዘለኒ ንዓኻ ክትፈልጥ ይደሊ። ናብ ዝቕጽል ድማ ኩሉ ጽቡቕ ይምነየልካ ኣብ ዘለናዮ። መብርሃን እያ ተጻሒፋ፣ ደኣ ንዑ ጠሚትክዮ ምስ ወዳእኪ። ኖ፣ ኖ። ኣታ ንዓይ ይመስለኒ። እዋ። ኣነ ከይፈለጥኩ ንዓይ ይመስለኒ። እንታይ ዝኾነ ፍጥረት እዩ እዚ ኢልክኒ? እኮ ክስታይ ይብሉና እዮም፣ ዳይሬክት ኮመንት። እንታይ ዝኾነ ፍጥረት እዩ? ምፍልላይ ትብል ቃል ከየውጻኻስ ከይበልካስ ንምፍላላይ ክትብሎ ከለኻ ንሓደ። ሕጂ ብምንታይ ምኽንያት ከተፈሊትኺ እስኺ? እንታይ ኢልኪ ኣሚንክዮ? ዳርጋ ኣነ ብናተይ ዝወሰድኳ ማለት እዩ፣ ሎንግ ዲስታንስ ሪሌሽንሽፕ እንድሕር ኣለካ ኮይኑ፣ ነታ ግዜን ዕድመይን ቦታ ክህቦ ኣለኒ ዝበለታስ ኣብኣ ተጠቂመላ። ሕጂ በቃ። ግዜ ምስ ነውሐስ ኣዋልድ ክንሓስቦ ዘለናስ ግዜና፣ እቲ ዘለናዮ ቦታ፣ ነቲ ዝስማዓካ ነገራትስ ቦታ ክትህቦ ኣለካ። ሕጂ ከነምኽኒ ከለና ከዓስ ብናትና ኢና። ኩሉ ግዜ ዝተጎዳእትስ ንሕና ኢና መስለኒ። ሕጂ ንዓ ተጠቂመላ። ብራቮ ኢኺ። ዳንኤልና፣ ዋው። ሕራይ እምበኣር ክቡራት ተዓዘብትና፣ እዛ ዝጸንሐት ኣይድያ ተዋሂቦም ኣስፊሖም ገሊጾማ ኣለዉ። ደያኑ ናቶም መስፈርቲ ከስፍሩ እዮም። ነጥብታት ከመይ ክህቡ ክንሪኦም ኢና። ብኣይ ወገን በዝጸንሐ ኣገላልጻ ዕጉብ እየ። ዋላ በቲ ብድሕሪኡ ዝተገብረ ምትንታን ዕጉብ እዩ ዘሎ። ብናተይ ዋላ ሓንቲ ስኽፍ ደብል ኣይድያ ኣይተላዕለን ዘሎ እሞ ኩሉ ብሉጽ እዩ ዘሎ። ደያኑ ግን ናቶም ስለ ዘለዎም ናብኡ ክንቦ ኢና። ናብታ ትቕጽል ጸወታ ክነብለኩም ኢና። ከምዚ ኣቐዲምና ዳሓበርናዮ ኣብ ጸወታ እዚ ቀዳመይቲ ኮይና ዝተዓወተት ጉጅለ 80 ሽሕ ብር ክትወስድ እያ። ካልኣይቲ ኮይና ዝተዓወተት ጉጅለ 70፣ ሳልሰይቲ ኮይና ዝተዓወተት 60። በጀካ እዚ ኸኣ እዛ ቻነል እዚኣ 10 ሽሕ ካብ ዘላቶ እንተወሲኻ ኣብ በዓል ልደት ወይ ከዓ ሓድሽ ዓመት ሓደ በጊዕ ናብ ገዝኦም ከብፅሓሎም የሎ ሲዮማይ ኢንተርቴይንመንት። ከምዚ ኢልና ብክዳን ማዕሪግናን ወቂብናን ክንውዕል ዝገበረትና ሓፍትና ሳባ ሃይለ መለኮት እያ፣ ወይ ከዓ ኩዊን ሸባ ኢና ንብላ። ከምዛ ዓይነት ክዳውንትን ከምዝን ካልእን ባህላውን ዘመናውን ክዳውንቲ ምስ ትደልዩ ምርጫኹም ኩዊን ሸባ ይኹን። ኣብ ዘለኹም ሃገር ከነብፅሓልኩም ንኽእል ኢና። ኣድረስ ኣብ መወዳእታ ገዲፍናልኩም ኣለና። ብዲኮር ኣማዕሪጋትና ዝወዓለት ሻል ዲኮር እያ። ሻል ዲኮር ኣብ ኣዲስ ኣበባ መፂኹም መርዓ፣ ሕፀ፣ ጥምቀት፣ ኮታስ ዲኮር ዘድልየ ነገር ምስ ትደልዩ ምርጫኹም ሻል ዲኮር ይኹን። ኣድረስ ኣብ ታሕቲ ክንገድፈልኩም ኢና። እዚ ፕሮግራም እዚ ተሳኢሉ ኤዲት ኮይኑ ናባኹም ክቐርብ ዝገብሩልና ከዓ ቀንዴል ፒክቸርስ እዮም። ቀንዴል ፊልም ፕሮዳክሽን ኣብ ኣዲስ ኣበባ መፂኹም መርዓ፣ ሕፀ፣ ጥምቀት፣ ኮታስ ደረቕን ተንቀሳቓስን ስእልት ምስ ትደልዩ ምርጫኹም ቀንዴል ፊልም ፕሮዳክሽን ይኹን። ሲዮማየ፣ ሲዮማይ፣ ሲዮማየ፣ ሲዮማይ ኢንተርቴይንመንት እዩ። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ናይ ሓፈሻዊ ፍልጠት ጸወታ እያ ደላትና። እዛ ሓፈሻዊ ፍልጠት ሕጂ ዴፊኒሽን ደላ እያ። ዴፊኒሽን 2 ነጥቢ ኣለዋ። እቲኣ ተረኺብካያ ኸኣ 2 ነጥቢ ምስ እቲኣ ተረኺብካያ ኸኣ 4 ነጥቢ። ኣብዚኣ ሕጂ ዴፊኒሽን ከኣ ካልኦት ሰባት ወስድዋ እዮም። ቀዳምነት ግን ንዓኻ ኦኬ፣ ዴፊኒሽን ወስድዋ። ንዓኻ ቀዳምነት ትወሃብ፣ ሽዑ ካልኣይ ነዚ፣ ሳልሳይ ነዚ። ዴፊኒሽን 1 ነጥቢ። ዴፊኒሽን 1 ነጥቢ ድያ ዳኛ? እወ፣ እወ፣ 3 ነጥቢ እቲኣ። እቲኣ 3። መልሲ 3፣ ኦኬ። ንኺድ። ኣብ ሾው ምሳና ቀኒኻስ ነጥቢ ጠፋእካ። ኣስተውዕል። እሺ። ሓደ ካብዞም ዝስዕቡ ፈሊኻ ኣውፅእ። A መኪና፣ B ጀነሬተር፣ C ብሽክለታ፣ D ሞተር ሳይክል። ድገማ። ሓደ ካብዞም ዝስዕቡ ፈሊኻ ኣውፅእ። ተረዲኣትና። መኪና፣ B ጀነሬተር፣ C ብሽክለታ፣ D ሞተር ሳይክል። ክልተ ምኽንያት ኣለዎ። መኪና፣ ሳይክል፣ ነዳዲ ኣይኮነትን። እታ ክንደይ እታ ነይራ? A መኪና፣ B ጀነሬተር፣ C ብሽክለታ፣ D ሞተር ሳይክል። ግን ከዓ ብኣንጻሩ። ገይረ ኣለኻ። ቀላል ክሓስቡ ኣይክእሉን እዮም። 10 ዕድል ክንበኩም ኢና ቢሮ ክሰቕሉ። ሓደ። ኖ፣ ኖ፣ ደጋመን ብሓንቲ ግዜ፣ ሓንቲ ግዜ። A መኪና፣ B ጀነሬተር፣ C ብሽክለታ፣ D ሞተር ሳይክል። ከድሓን ዋላ ብድሌትካ ንኸይድ እንደዚኣ። ሓደ፣ ክልተ፣ ላይካ ግን ኣነስ ክልተ ነገር ገይረ። ሰለስተ፣ ኣርባዕተ፣ ሓሙሽተ፣ ቀሊል ኢልክ ዲኺ? ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ ስቐል። መን ድጅምራ? ዝኾነ ሓደ ሰብ በዓል ኩላ ጀምራ። ሓደ ጸገም የለን። B ጀነሬተር። B ጀነሬተር። ጋንታ C። C ብሽክሌታ። ጀነሬተር። B ጀነሬተር። መግለጺ ዴፊኒሽን ሃበኒ። ክልተ ምኽንያት እንዲ፣ እቶም ሰለስተ መኪና፣ ጀነሬተር፣ ሞቶ ብነዳዲ እዮም ዝኸዱ፣ ብነዳዲ ይሰርሑ። ጀነሬተር ግን ኣይንቀሳቐስን። ብሽክለታ ይንቀሳቐስ እዩ። ኣታ ሰብኣይ ጎማ ኣለዎ። ጀነሬተር ኢኻ መሪጽካ ዘለኻ። ኣጆኻ፣ ሕጂ ብጀነሬተር ዴፊኒሽን ንገረና። እወ። እቲኦም መንኮርኮር ኣለዎም። እወ። የህለውልወኒ እንዲ ደለሎም ምሸት። እቲ ግን ቀዋሚ። እቲኦ ቀዋሚ፣ እቲኦም መንኮርኮር ኣለዎም። ናትኩም C ኢልኩም ኣለኹም። ብሽክለታ? ብሽክለታ ብዘይ ዝኾነ ነዳዲ ገለ እያ ትንቀሳቐስ። እወ። እቲ ሞተር፣ ጀነሬተር፣ መኪና ግን ብነዳዲ ይንቀሳቐሳ። ብራቮ። ወናትና ዴፊኒሽን እውን ከም ናይ ኣብርሽ እዩ። ከመይ? ሰለስቲኡ ክልተ መንኮርኮር ኣለዎ፣ ተንቀሳቓሲ እዩ። ሓደ ሃቡና ካብ ተንቀሳቓሲ እዩ። ትራንስፖርት ንጥቀመሉ ኢና። ተሰማሚዕኹም ሓደ ሃቡ። ክልተ ኣርሓቢ። ጉዳይ ትብሉ። እቲኦም ሰለስቲኦም ንትራንስፖርት ንጥቀመሎም ኢና። ጀነሬተር ግን ንዝኾነ ነገራት፣ ንመብራህቲ፣ ንሓይሊ ዝደለናሉ ነገር ኢና ንጥቀመሉ። ሕራይ እምበኣር ጋንታ ቃዛ B ጀነሬተር ኢላ ዴፊኒሽን ብትኽክል ስለ ዘይረኸበቶ ክልተ ነጥቢ ወሲዳ ኣላ። ንስኹም ክልተ ነጥቢ ወሲድኩም ኣለኹም። ዴፊኒሽን ረኺብኩሞ ንስኹም ሰለስተ፣ እዚኦም ክልተ፣ ንስኹም ከዓ ዜሮ ኸድኩም። ሰለስቲኦም መጓዓዝያ እዮም። ጀነሬተር ግን ምንጪ ጸዓት እዩ። እታ ሓንቲ ዴፊኒሽን ካብ እቲኣ ድገምጠልካ ከዓ ኬፍ ኣለዋ። ስለዚ ከምኡ ንኽልቴን እኮ ሓሲብና ኢና ግን። ቀላል እያ ቢተይ፣ እዛ ሳይክል ማራ ቀላል። ብራ፣ ሕጂ እንታይ ድዩ? ከመይ ሓሲባታ ቢብ ምድንጋር ገለስ ክትመጽእ ትኽእል። ከምዛ ዝብላ ዘሎ ጢኑ። ቀላል ስለ ዝኾነት ሲ ከም ጽዋስ ኣይክእሉን እዮም። ክትመጽእ ትኽእል እያ። እወ። ከም እንዲሁ ግን ትኽእል ኢና ናብ ከቢድ ስለ ንኸይድ ሕጂ በቲ ዘሎ ክደናግረና ኢሉ ዝገብሮ ነገር ክኸውን ይኽእል እዩ። ካብዞም ዝስዕቡ ሓደ ዝተፈለየ ውፅእ። እሺ። B2 ቦምበር። B2 ቦምበር። ቦምበ። ቦምበር። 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 X-15 ወይ X-15 ወር ጀት። ሚግ 28 ሶቪየት ፋይተር። ቦይንግ 737። A እስከ ድገመለይ። B2 ቦምበር። ጸሓፈን ባ። B X-15 ወር ጀት። C ሚግ 28 ሶቪየት ፋይተር። D ቦይንግ 737። እስከ ከም ብሓድሽ ሓንቲ፣ ሶሪ። A B2 ቦምበር። ቦምበር። B2፣ B2 ቦምበር። B X-15 ወር ጀት። C ሚግ 28 ሶቪየት ፋይተር። D ቦይንግ 737። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ትሽዓተ፣ 10። ክፈት ኣቢነር። እሺ። D ቦይንግ። D ቦይንግ 737። A B2 ቦምበር። D ቦይንግ 337። ዴፊኒሽን ብኣኻ ክጅምር። D ቦይንግ ናይ ህዝቢ መሳፈሪት ኣየር እያ። እተን ከዓ ናይ ውግእ ታሽሙ። ናትኩም ዴፊኒሽን? ዴፊኒሽን ሰለስቲአን ነፈርቲ እየን። እቲ A ኢልናዮ ዘለና ከዓ ቦምበር። ዘኽብሎ ኣይክእልን እየ። ግን ጉዳይ ኣይኮነን። ተባዕታይ ናይ ተባራዒ ነገር እዩ ኢለ ሓስቦ። ኦኬ፣ ጥባ። እንዲያም። ወንበር። ንሕና ከም ናቶም እያ። እተን ናይ ህዝቢ መጓዓዝያ፣ እተን ነፈርቲ ኮይናተን። እዚኣ ናይ መጓዓዝያ እያ። ተጠቀሚ እየን። ስለዚ ዲያኑ ነጥቢ ከመይና ክንገብሮ ይርዳእኒ። ክልቲኦም መሊሶም ኣለዉ። ክልቲኦም እውን ዴፊኒሽን ሓደ እዮም ኣምፂኦም። ነጥቢ ከመይ ክምቅል ኣይፈለጥኩን። ንዓኹም ግን ቢቱ እቲ ተዘይተጋገየ ንኣሜሪካ ጥራይ ዘለዋ፣ ተዘይተጋገየ ብናተይ ኣኸዳ ንኣሜሪካ ዘለዋ፣ እዚ ኣብ ኢራን ዝደብደበ ክልተ ንውሽጢ ዝኣቱ ኣዝዩ ከቢድ ድድርበ እየን። ከባቢ ክንደይ ኪሎ ሜትር ምዃኑ ኣይፈልጥን። ንውሽጢ ንመሬት ምስ ተተኮሰስ ንኻሻሱስ ከይዱስ ኣብ ታሕቲ ዘሎ ነገር ዘዕኒ እዩ። ሰለስቲኦም እዚኦም ናይ ኲናት ናይ ነፈርቲ። ቦይንግ ግን ናይ መጓዓዝያ። ዴፊኒሽን በዓል ኣቢነር ወሲዶም ኣለዉ። ስለዚ እሶም ክልተ፣ እዚኦም ሰለስተ፣ እዚኦም ክልተ ይወስዱ ማለት እዩ። እሺ። ዓብዪ ብስራት ንኣብ ኤውሮጳ ብፍላይ ድማ ኣብ ጀርመን ትርከቡ ወገናትና። ሜሪ ሓበሻ ዝተፈላለዩ ኣቑሑትን ሃለኽቲ ነገራትን ከዳሉ ምጽንሑ ዝፍለጥ ኮይኑ፣ ሕጂ ድማ ብምኽንያት ሓድሽ ዓመትን በዓል ልደትን ዓብዪ ምጉዳል ዋጋ ገይሩ ኣሎ። ዝተፈላለየ ዓይነት ሃለኽቲ ነገራት ከም ቡን፣ ሽሮ፣ በርበረ፣ ጣፍ፣ ካልእ ዝደለኹሞ ዓይነት ኣካል ከም መጎጎ፣ ስቶቭ፣ መሶብ፣ ምለሊኽ፣ ዓበይትን ንኣሽቱን ብያትታት፣ ሙሉእ ኣቑሑት ቡን፣ ከም ሰቲ ዘገልግል ፕላስቲክ ሳዕሪ ከይተረፈ፣ ካልእ ንገዛ ዘድሊ ኩሉ ዓይነት ንብረት ሒዙ ጆባ ይብለኩም። መኣስ እዚ ጥራይ፣ ባህላውን ዘመናውን ንገዛ መመላኽዒ ዘገልግሉ ናይ ገዛ ዴኮር እውን ቀሪብልኩም ኣሎ። ኣብ ሜሪ ሓበሻ ባህላዊ ናይ ሓበሻ ኣልባሳት፣ ሂዩማን ሄር፣ ካልእ ዝተፈላለዩ ናይ ደቂ ኣንስትዮ መመላኽዒ እውን ኣሎ። ዝርከበሉ ቦታ ካብ ከተማ ፍራንክፈርት ብባቡር ናይ 10 ደቂቕ ወይ እውን ናይ ሓንቲ ፌርማታ ጉዕዞ ጥራይ ብምኻድ ኣብ ከተማ ላንገን 63225 ቫርነር ፕላትስ 5 ኣብ ዝርከብ ትካልና ሜሪ ሓበሻ ኢምፖርት ኤክስፖርት ብምኻድ ዝደለኹሞ ዓይነት ንብረት ብዝሓሰረ ዋጋ ክትረኽብዎ ትኽእሉ ኢኹም። በዚ ኣብ ታሕቲ ንገድፈልኩም ቁጽሪ ቴሌፎን ክትረኽቡና ትኽእሉ ኢኹም። ሜሪ ሓበሻ ኢምፖርት ኤክስፖርት። ካብዞም ዝስዕቡ ሓደ ፈሊኻ ኣውፅእ። ኤ ጃስቲን ቢበር፣ ቢ ፓውሎ ፒኮስ፣ ሲ ታይለር ስዊፍት፣ ዲ ሌዲ ጋጋ። ድገመና። ኤ ጃስቲን ቢበር፣ ቢ ፓውሎ ፒካሶ፣ ሲ ታይለር ስዊፍት፣ ዲ ሌዲ ጋጋ። ትክክል። ድገማ ሓንሳእ። ኤ ጃስቲን ቢበር፣ ቢ ፓውሎ ፒኮስ፣ ሲ ታይለር ስዊፍት፣ ዲ ሌዲ ጋጋ። ሲ እንታይ ኢልካ ጢኒ? ታይለር ስዊፍት። ቴይለር ስዊፍት፣ ሶሪ። ቴይለር ስዊፍት ኣክሰንት ሽግር ኢላ። ወዲና? ብኣኹም ኢኹም ትኽፈት? ኣቤ፣ ወዲና? ወዲና፣ ትኽፈቱ። ኢኹም ትኸፍቱ። ኤማ? ቢ። ቢ ፒካሶ። እሺ፣ ናትኩም? The same፣ ቢ ፓውሎ ፒካሶ። ናትኩም? ቢ ፓውሎ ዲካሶ ድዩ? ፒካሶ። ፒካሶ። ዴፊኒሽን። መሓብ ነብላ፣ እታ ነጥቢ ንዓና። ክትረኽብዋን ኢኹም። ኣብላ። ኣላ እንዳ ቪቪያን ክትረኽባ እያ፣ ዋ። ዳሕን ቦታ ሓሲብና። እቲኦም ኤ፣ ቢ? ሲ ገለ በዓል ጃስቲን ቢበር ገለ ደረፍቲ እዮም። ደረፍቲ እዮም። ፒካሶ ከዓ ጸሓፋይ። ፒካሶ ጸሓፋይ። ናትኩም ዴፊኒሽን? እቶም ሰለስተ ደረፍቲ እዮም። ፓብሎ ፒካሶ ግን ቀባኢ እዩ። ናትኩም ዴፊኒሽን? ፓብሎ ፒካሶ ከምዚ ቀባኢ፣ ቀባኢ። ኖ፣ ኖ፣ ኣይኮነን፣ ኣይኮነን። ሰራሕተኛ መንግስቲ። ኣይኮነን። ክሪቲከር፣ ከም ክሪቲክስ እዩ። ኦኬ። ክሪቲካል። በቃ ቴይለር ስዊፍትን ሌዲ ጋጋን ጃስቲን ቢበር። ሂብና ኣሎ ደሓንሱ። ስለዚ እታ መልሲ ፓውሎ ፒኮስ እያ። ዴፊኒሽን ግን ፒካሶ እያ። እዚ ወሲዶም ኣሎ። ቀባኢ እዩ። እቲኦም ከዓ ደረፍቲ እዮም። መስኪያ ስለ ዝኾነ። ደሓን ሽግር የብሉን። ስለዚ ንሕና ክልተ፣ እሶም ሓሓንቲ ማለት እዩ። እወ፣ ሓሓንቲ ትወስዱ፣ ንስኹም ከዓ ክልተ ትወስዱ። ኖ፣ ኖ። ኣነ ኸ ክልተ። እዋ፣ ክልተ፣ ክልተ። ዴፊኒሽን ሓንቲ። ሓደ ነጥቢ ወሲድኩም ኣለኹም። ሓንቲ ኸ ናይ ዴፊኒሽን። ክልተ። እዋ፣ ጨኩኑ ኣብ ናትና ስለዚ። ደሓን። ካብዞም ዝስዕቡ ሓደ ፈሊኻ ኣውፅእ። እሺ። ኤ ኣማኑኤል ተኽለ፣ ቢ ሜሮን ተስፉ ሽሮ፣ ሲ ሚልዮን መዓሾ፣ ዲ ሳዳት ኣሕመድ። ድገማ፣ ድገማ፣ ሓንሳእ ጽንሕ። ኤ ኣማኑኤል ተኽለ፣ ጽንሕ። ቢ ሜሮን ተስፉ ሽሮ፣ ሲ ሚልዮን መዓሾ፣ ዲ ሳዳት ኣሕመድ። ሓደ። ሓንሳብ። ክልተ። ግበራ። ሰለስተ። ና ድገመለይ እታ ቾይስ። ኤ ኣማኑኤል ተኽለ፣ ቢ ሜሮን ተስፉ ሽሮ፣ ሲ ሚልዮን መዓሾ፣ ዲ ሳዳት ኣሕመድ ዑመር። ግበራ። ዲ፣ ኧረ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሸውዓተ፣ ትሽዓተ፣ 10። ፒሮ ሰቐሉ። በቃ ወዲ። ንሕና ኢና ኸ ንኸፍት። እዋ። እዋይ። ሲ ሚልዮን መዓሾ። ሲ ሚልዮን መዓሾ። ዲ ሳዳት ኣሕመድ። ዲ ሳዳት ኣሕመድ። ኣቤት ሚልዮን መዓሾ። ዴፊኒሽን ብኣኹም ክንጅምር። ሚልዮን መዓሾ ደራስን ዳይሬክተርን ጥራይ እዩ። እዋ። እቲኦም ሰለስቲኦም ግን ሳዳት ደርፊ ይውስኽ እምበር ሰለስቲኦም ደረስቲ እዮም፣ ዳይሬክተራት እዮም፣ ተዋሰእቲ እንኮላ እዮም። ሳዳት ቁሩብ ደርፊ ይውስኽ። ድገመልና እስከ። ሳዳት ደርፊ ይውስኽ እምበር ደራሲ ዳይሬክተር ተዋሳኢ እዩ። ኣማኑኤል ተኽለ ከምኡ እዩ፣ ሜሮን ሽሮ ከምኡ እዩ። ደራሲ ዳይሬክተር ተዋሳኢ እዩ። ሚልዮን ግን ኣይዋሳእን እዩ። ይደርስን ዳይሬክት ይገብርን ጥራይ እዩ። እንዲያም አሁን ካራ ደርፍን ገለ ነእቲኻሉ ናይ ሳዳት። ኣላቶ ደርፊ ተወሳኺት ማለት እዩ። ኣለዎ ምህላው ዳ። ግን ከም ዴፊኒሽን ግን ኣይኮነትን። ዴፊኒሽን ናትካ ጥራይ ሕዝ። እታ ሳዳት ሲ ይደርፍ ስለ ዝኾነ ስለ ዝሓዘ። እዋ ኣይተእትዋ። ሕጂ ሰለስቲኦም ደረስቲ ዳይሬክተራት እዮም። ሚልዮን መዓሾ፣ ሜሮን ሽሮ፣ ኣማኑኤል ተኽለ። ኣርባዕቲኦም። ኣርባዕቲኦም። ሳዳት ግን ካብ ኣርባዕቲኦም ዘፍልዮ ደራፋይ። ደራፋይ። ሳዳት ኢኻ ኢልካ ምሽ? ሳዳት ኢለ። ጎበዝ ኢኻ። እንዲያሞ መሓብለያ። እቲኦም ሰለስቲኦም ኣብ ተዋስኦ ኣለዉ። ሚልዮን መዓሾ ግን ተዋሲኡ ይፈልጥን። ያ ደረስትን ዳይሬክተራትን እዮም ኣርባዕቲኦም። ሚልዮን መዓሾ ኢልና ኣለና። እሱ ግን ኣብ ስክሪን የለን፣ ኣይዋሳእን እዩ። ሰለስቲኦም ግን ይዋስኦም። ጋንታ ቃዛን ጋንታ ዕዳጋ ሓሙስ መልሲ ረኺቦም ኣለዉ። ዴፊኒሽን ናባኹም። ሚልዮን መዓሾ ናይ ድሕሪ መድረኽ ደራስን ዳይሬክተርን እዩ። እቶም ካልኦት ከዓ ደረስቲ ዳይሬክተር ተዋሳእቲ እዮም። ስለዚ ክልተ እስኹም ሰለስተ ነጥቢ ከዓ ናይ ሳዳት ቀላል እያ። ኣቀዲሞም ስለ ዝበሉ እዩ እምበር ሓደ ሓሳብ እዩ። ከምኣ እንዲያ ዓንቶይ ነይራ ምስ ወሲድኩማ ንስኹም። ተዓድል ቀዳምነት ንዓኹም ይድዋ። ብሩኻት ኣሕዋተይ። ኖ ደሓን ገለ ኢልካ ከም ዝለዋህካልና ኣይትግበራ። ዓንተ ወይ ኣቢነር መግለፂ ሂቡ፣ ንሕና ከዓ ከምኣ ልክዕ መግለፂ ምፂና። ናቱ ቅድሚት ስለ ዝነበረ ናቱ ነጥቢ ተወሲዳ። ተረዲእካ? ንሕና ከዓ ብትሕትና እሺ ኢልና። ንስኻ ግን ከምዚ ለዊህካ እታ ነጥቢ መልእኽቲ ኣይታርምን እያ ደላ፣ በስ በዚ መልእኽቲ ኣይታርምን እያ ደላ። ካብዞም ዝስዕቡ ሓደ ዝተፈለየ ውፅእ። እሺ። ኤ ፅምብላሊዕ፣ ቢ ግዝዋ፣ ሲ ሳሬት፣ ዲ ኣንበጣ። ኤ ፅምብላሊዕ፣ ቢ ግዝዋ፣ ሲ ሳሬት፣ ዲ ኣንበጣ። ኤ ፅምብላሊዕ፣ ቢ ግዝዋ፣ ሲ ሳሬት፣ ዲ ኣንበጣ። ኣቤት። ኤ ፅምብላሊዕ፣ ቢ ግዝዋ፣ ሲ ሳሬት፣ ዲ ኣንበጣ። ብናተይ ሓሳብ ንሃፍትማ ተልካ ንሃፍትማ። ሓደ፣ ሰለስተ፣ ጽናሕ። ካልእ ከ እንታይ ኣሎ? ኣርባዕተ። ኤ ሳሬት፣ ቢ ግዝዋ፣ ሶሪ፣ ኤ ፅምብላሊዕ፣ ቢ ግዝዋ፣ ሲ ሳሬት፣ ዲ ኣንበጣ። ሓሙሽተ። ምእንቲ ክስታይ ከይብልና እንታይ ሓሲብኩማ ከይብልና? ሸውዓተ፣ ሸሞንተ። ፒሮ ንስቀል ናባኻ እያ ዕድል። ሳሬት። ሲ ሳሬት። እንዲያሞ ሲ ሳሬት። ሲ ሳሬት። ዴፊኒሽን። እቲኦም ሰለስቲኦም ዝነፍሩ እዮም፣ ይንቀሳቐሱ። በረርቲ እዮም። በረርቲ እዮም። ሳሬት ግን ክትበርር ኣይትኽእልን እያ። ናትኩም ዴፊኒሽን? ተመሳሳሊ ሓሳብ። ናትኩም ዴፊኒሽን? ተመሳሳሊ ሓሳብ እዩ። ስለዚ 2 1 1 ይወዙ። ሙሉእ መሊስኩም ኣለኹም። ናይ ዴፊኒሽን ሓደ ብላዕሊ 2 1 ሰለስተ። 2 2 3። እንታይ ክትብላ ሓሲብክ ነርኪ? ካልእ ሓሲበ። ፅምብላሊዕ ኢላ ነይራ። ሽዑ እቲ ዴፊኒሽን እንታይ ይኾን? ሳሬት ሳሬት ኮይና እያ ትፍጠር፣ ኣንበጣ ኣንበጣ ኮይኑ እዩ ዝፍጠር፣ ግዝዋ ግዝዋ ኮይና እያ ትፍጠር። እሳ ግን መጀመርያ ኣባ ጨጎራ ኮይና እያ ትፍጠር። እዎ፣ ናብ ከቢድ ኣይንኸይድን። ኣንቶይ ብኸምኡ ኢና ሒዝናዮ። ናይ ሚልዮን መዓሾስ ሒዝናዮ ነርና ግን። ከመይ ጌርና ነኽብሮ ንቐጻሊ ትምህሩና ኣለኹም። ጽቡቕ እዩ። ካብዞም ዝስዕቡ ሓደ ዝተፈለየ ውፅእ። እሺ። ኤ ደርሆ፣ ቢ ማይ ደርሆ፣ ሲ ሰገን፣ ዲ ዝተፈለየ የለን። እስኪ። ኤ ደርሆ፣ ቢ ማይ ደርሆ፣ ሲ ሰገን፣ ዲ ዝተፈለየ የለን። ሲ እዚ። ድገመልና መልሲ እቲ ክስታይ። A ደርሆ፣ B ማይ ደርሆ፣ C ሰገን፣ D ዝተፈለየ የለን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ክብረት ክፈት። ባዶ ይጅምር? Yes, of course. ክነብላ ኢና ምስ ዴፊኒሽን። A። A ደርሆ። A ደርሆ። B ማይ ደርሆ። B ማይ ደርሆ። B ማይ ደርሆ። B ማይ ደርሆ። ዴፊኒሽን ብኣኻ። ዴፊኒሽን ሰለስተ እየን እንቋቑሖ ወልዳ ክእላ እየን፣ ግን ናይ ደርሆ እንቋቑሖ ይብላዕ እዩ። ናይ ሰገን ከ ርግፀኛታት ኢኹም? ብናትና ሶሳይቲ፣ ናትና ማሕበረሰብ። ናትና እሞ ብናትና ኢና ነመሓላልፍ ዘለና። ንስኻ ዛዕባኻዮ ጥራሕ። ከይትምልስለይ። መሊሰ ኣለኹ ኣነ፣ ኣይትመልስለይ። በትስኻ ዛዕባኻዮ ኣበይ ድያ ኣበይ? ንና ሓፈሻውስ እንታይ ኣብ ዓሰብስ ምናልባት በልዖ ከይኮኑ ሰገን። ኣብዛኛው ግን እንታይ ኢና ሳርያ? ኣብዛኛው በቲ ናይ ኤርትራ ሶሳይቲ እንድሕር ሓሲብናስ እንታይ ኢና ንሕና? ቃቑሖስ ብላዕ እዩ። ማንቲለ ንበልዕ ኢና። ደሓን ሓንቲ ዴፊኒሽን እንድያ ንበልዕዎ። ማንቲለ ንበልዕ ኢና። ንበልዕ ኢና። ንበልዕ ኢና። ቀደና እዩ? ከም ማሕበረሰብ በላዕቲ ማንቲለ ኢና ንበሃል? እወ፣ ማንቲለስ ንበልዕ ኢና። ሳለኽ መርከበይ። ንበልዓ ኢና ማንቲለ። ኣነስ ዋላ በጊዕ ከማን ኣይበልዕን እየ ወደይ። ናብ ዴፊኒሽን ግዜ ክንቁጥር። ናባኻ ዴፊኒሽን። ዴፊኒሽን ናትና ማይ ደርሆ እንድያ። ማይ ደርሆ ትበርር እያ። ተን ክልተ ይበራን እየን። እንደገና እሳ ምድረ ማያዊት እያ። እንኮላይ ኣብ ማያ ትነብር። እቲኦም ግን ክስታይ እያ። ናትኩም? እንታይ ከምዚ ጌርካሎም ደኣ ምንታይ ክንምልስ? ከማይ ኢና። በቃ እሳ ምድረ ማያዊት። ኣነ ዓንቶይስ ንዓኻ ምስ ኣምጻእካ ዴፊኒሽን ከም ዝደለካ እሳ ደየላ ከላ? በቃ ንሳ ምድረ ማያዊት እያ። እቲኦም ኣብ መሬት ጽናሕ ሓንሳእ። እቲአን ኩለን ኣዕዋፍ እንድየን ክስታየን ኣብ ማይ፣ እቲኣ ኣብ ማይ ትነብር። ኩለን ከኣ ኣይበራን እየን። ምድረ ማያዊት። ወላ መሬት ትነብር። ማይ ደርሆ ትነብር? እወ ሓቅኻ ኣይበራን እዩ። ጽቡቕ ኣላ። ስለዚ ማይ ደርሆስ ኣይትበርርን እያ ዋላ። ጋንታ ሰበኽ ሳግም፣ ጋንታ ዕዳጋ ሓሙስ፣ ጋንታ ቃዛ ሰለስቲኦም ተሪፎም ኣላ። D ዝተፈለየ የለን፣ ኩሎም ዓሌት ኣዕዋፍ እዮም። ኣይ። ኣሸጊርካኒ ብጣዕሚ። ከቢድ ክንሓስብ ከለና ፎኪስ ትሓስብ፣ ፎኪስ ክንሓስብ ከለና ከቢድ ትሓስብ። እምበር ከማይ ሓሲብና ሓሲብና ጸኒሕና ግን ክንጋገ ኢና። ንሰብና ምጥፋእ ሕሰብና ኢና እምበር ዲልና ጸኒሕና። ኣጸቢቑ እምበር ኢላ ነይራ እንዳሳሲ እና ንኩለን ዓይነት ዶሮ እየን። ተጋጌና ኣላ። ጻወታ። ተለኻኺምካ ምጥፋእ ሓይሽ መቸም። ካብዞም ዝስዕቡ ሓደ ዝተፈለየ ውፅእ። A ካምፕ በሎ፣ B ሓዝሓዝ፣ እዚ ገዛውትኻ ድዩ ኮይኑ? C ስታንታ ኦቶ፣ D ቸንትሮ። A ካምፕ በሎ፣ B ሓዝሓዝ፣ C ስታንታ ኦቶ፣ D ቸንትሮ። እቲኦም ሓመድ ኣለዎም ክልቲኦም። B ሓዝሓዝ፣ C ስታንታ ኦቶ፣ D ቸንትሮ። እዚኣ ግን ትመጽእ ዶ? A ካምፕ በሎ፣ B ሓዝሓዝ፣ C ስታንታ ኦቶ፣ D ቸንትሮ። A ካምፕ በሎ፣ ኣይትጠራጠሪ። ሓደ፣ ጠርጥር፣ ክልተ፣ ተገብስ፣ ኣይጣጣም፣ ሰለስተ፣ ኣርባዕተ፣ ሽዱሽተ፣ ሸውዓተ፣ ሸሞንተ፣ ክብረት፣ ትሽዓተ፣ 10 ክብረት። ወዲ ናይ ክብረት፣ ክብረት፣ ወዲ። 10። ፒሮም ናትካ ጽሕፈልካ ዘለኹ። ብኣኹም እያ ትኽፈት መስለኒ። ሓዝሓዝ። እንድያሞ ናትኩም? B ሓዝሓዝ። ናትኩም? ሓዝሓዝ። ዴፊኒሽን ስዕሮ። ኩሎም ናይ ጥልያን ኣስማት እዩ ዘሎ። ትግርኛ እዩ። ስለዚ ተመሳሳሊ ድዩ ቃንዛኹም ወላ ካልእ? እወ፣ ኖ፣ ኖ፣ ጽናሕ። ሓዝሓዝ፣ እተን ዝበዝሓ ኣብ ጽርግያ ዘለወን ከባቢ እየን። ሓዝሓዝ ከዓ ቀይሕ ሓዝሓዝ ሓመድ ቀይሕ፣ ዝተፈለየ። ሓዝሓዝ ጥራሕ እዩ ቀይሕ ሓመድ። ቀይሕ ሓመድ ከዓ ኣሎ። ከም ዴፊኒሽን ካልኣይሲ ሒዝናዮ ዝጸናሕና ማለት እዩ። ሕራይ፣ ከም ዴፊኒሽን ሳልሳይ ሰኣን እንዳ የቕርብ። ዋ። ስማዕ፣ ብካምቦቦሎ፣ ስታንታ ኦቶ፣ ቸንትሮ ዝበሃል ገዛውቲ፣ ኣገልግሎት ትራንስፖርት ብኩሉ ነገር ኢኻ ትረኽበሉ። ሓዝሓዝ ግን ሓንቲ ኣውቶቡስ እያ ዘላ፣ ኣማኒት ትበሃል። ሃበኒ፣ ንዓይ ትበኒ ግባእ። ሰብኣይ! ኣበይ እሞ ዳያኑ ይገበሮ እምበር። ባዕዳ እዚኣ ሕሰባ ደኣ ሌካታ። ካብ ወሰድዋ ሲ? ኣማኒት ካብ ወሰድዋ ዶ? ኣማኒት ቀረባ ይትበልዋ ቁጽሪ 6። ተወሲድና። 2 1 1 ከይዶም። ሌላ ግን ኣብ እንዲ ራሲኒ። ኖ፣ ኖ፣ ንምፍታን ጽቡቕ ክጋገሙ ንኽእል እዩ ዴፊኒሽን። ካብዞም ዝስዕቡ ሓደ ፈሊኻ ኣውጽእ። A ከረን ሆቴል፣ B ሆቴል ኣስመራ ፓላስ፣ C ህንጻ ፖስት ኦፊስ፣ D ህንጻ ምምሕዳር ዞባ ማእከል። ውይ። ጽናሕ ጤና ቀስ ኢልካ ድገም። A ከረን ሆቴል፣ B ሆቴል ኣስመራ ፓላስ፣ C ህንጻ ፖስት ኦፊስ፣ D ህንጻ ምምሕዳር ዞባ ማእከል። ከይትሓስበላ ፕሊዝ። ኣይኮነትን። ንገርኒ። ከዛ ዴፊኒሽን። እስኪ ድገመና፣ ድገመና፣ ድገመና። ካብዞም ዝስዕቡ ሓደ ዝተፈለየ ውፅእ። A ከረን ሆቴል፣ B ሆቴል ኣስመራ ፓላስ፣ C ህንፃ ፖስት ኦፊስ፣ D ህንፃ ምምሕዳር ዞባ ማእከል። እንታይ ሕጂ ትኾን ኣላ? ቅድሚኡ ዋላ። ንሕና እኮ ወዲእና ኣለና። እዚ ኣጋጣሚ ዝኾነ። ክብረት ራእየ። ክስታይ ድኾን ክብረት። እንታይ ደ ኣብርሻይ ብሓደ ሓደ ግዜ ሲ ስለ ዝመለስካ ብኣኻ ስለ ተጀመረት እቲ ዴፊኒሽን ክቕልል ኣለዎ ማለት ኣይግብኦን እዩ። ዴፊኒሽን ፓርቲስፔት ክንገብር ግባኣና። በዚ ልዕሌኻ ክፈልጥ ኸለ ወይ ልዕለይ ክትፈልጥ ኸለ። ሓደ፣ ክልተ፣ ሸውዓተ ትሽዓተ ክፈት። መን እዩ ክፈት? ግደፍ። ኣስመራ ፓላስ። B ኣስመራ ፓላስ። B ኣስመራ ፓላስ። B ኣስመራ ፓላስ። ዴፊኒሽን? እተን ጥንታውያን እየን እተን ሰለስተ። ኣስመራ ፓላስ ግን ድሒራ ዝተሰርሐት እያ። ናትኩም ዴፊኒሽን? ሴም ኣይድያ። ናይ ጥልያን ዝሰርሕወን እየን እቲአን ከዓ። ወላ ቅድሚ ጥልያን እውን ዝተሰርሐ እያ መሽ። ናቶም ኣብ ናቶም መዛረቢ ይፍቀደኩም ንሱ። ሳያ ማለት እዩ። እተን ሰለስተ ህንፃታት ኣብ ኣርት ዴኮ እትዋት እየን። ኣስመራ ፓላስ እትው ኣይኮነን ኣርት ዴኮ። ዋ ኣብርሃም ግደፍ። ደሓን ሃ ክንህበኩም ኢና። ቀፅዓነ ክኸውን ነይሩ፣ ክቐፅዖም ነይሩኒ። ንዓኹም ንዓኹም ብፍላይ እቲአን ጥንታውያን እዮም። እቲኣ ሕጂ ዝተሰርሐት ኢኻ። ንዓኹም ተዋሂብኩም ኣለኹም ደያኒ። እቲአን ቅድሚ ናፅነት፣ እቲአን ድሕሪ ናፅነት ዝተሰርሐ ኣብ ደይ ናትክን ናፅነት ኢልካ ሓጊዝክዮም ናብቲኦም ክትዋሃብ ትኽእል። ኣይኮንኩን ኣይኮንኩን እኮ እሱ ነጊረዮ ፀኒሐ። እቲኣ ድሕሪ ናፅነት እያ ተሰሪሓ ኢለ ነጊረዮ። እሱ ይምልከተና ንዓና። ኣብ ናቶም ዘረባ ሓቢርክዮም። ንሳ ኸዓ ድሕሪ ናፅነት ኢላ። ነጊረዮ። ስለዚ ናብኡ ክነግሮም ፀኒሐ። ከረን ሆቴል ሲ ኣብ ግዜ ጥልያን ኢላ ቅድሚ ጥልያን ኢለ እያ። እሞ ይትረዳእኹም ንዓይ እኮ ሕጂ ዳኛ ኣውፂእኩም ኣሎ እምበር ትሕግዝዎም እታ ትኽክል ከኣ እሶም ናፅነት ሂብኳ ንዖም ክህልዎም ንኽእል። ናፅነት ድሕሪ ናፅነት ኢልካ ምለስ። መሃሪ እምበር ክኸውን ኣርት ዴኮ። ኣብ ደይ ናትኩም ንዖም ትሕግዝዎም ተለኹም ተሓጊዝኩሞም ንዖም የድህቦም። ደሓን በቃ ረሲዕዋ እምበር ነጊረዮ ፀኒሐ። ድሕሪ ናፅነት ተሰሪሓ ኣስመራ ፓላስ በቃ እዚ ሎጂክ እዩ። ካብዞም ዝስዕቡ ሓደ ዝተፈለየ የውፅእ። A ፌስቡክ ሪልስ፣ B ዩቱብ ሾርትስ፣ C ቲክቶክ ቪዲዮስ፣ D ዝተፈለየ የለን። ሓወይ ቅልጡፍ ትብለኒ ኣለኻ። A ፌስቡክ ሪልስ፣ B ዩቱብ ሾርትስ፣ C ቲክቶክ ቪዲዮስ፣ D ዝተፈለየ የለን። ኣይነካብድ ሕጂ። A ፌስቡክ ሪልስ፣ B ዩቱብ ሾርትስ፣ C ቲክቶክ ቪዲዮስ፣ D ዝተፈለየ የለን። ኣፍካ ኣይትኽፈቶ። ሓደ። እስከ ድገመልና ድገመልና። A ፌስቡክ ሪልስ። ወሰሚያከ። A ፌስቡክ ሪልስ፣ B ዩቱብ ሾርትስ፣ C ቲክቶክ ቪዲዮስ፣ D ዝተፈለየ የለን። ክልተ፣ ሰለስተ፣ ከነፅንዓ ስለ ሓንሳብ ሕጂ ክረድአካ ኣይተው። ኣርባዕተ፣ ሽዱሽተ፣ ሸውዓተ ኣብርሃም፣ ሸሞንተ ኣብርሃም፣ ትሽዓተ፣ 10 ፒሮ ሰቕል። ንኺድ ፒሮ ሰቕላ። ናባይ ዳ? እዎ። D ዝተፈለየ የለን። D ዝተፈለየ የለን። ኣብርሃም ተኽለኣብ። C ቲክቶክ። C ቲክቶክ። ዝተፈለየ የለን። ዴፊኒሽን ብኣኻ? ሰለስቲኦም ይኸፍሉ እዮም። ተረዲእካ? ሓንቲ ኢኻ ትህብ። ኣንጻር ምርስኻ ኸድካ ኣለኻ። ኣይ ኩሎም ሓደ እዮም እንደ ኢለ ዘለኹ ዝተፈለየ ነገር የለን ስለ ዝብል ዘለኹ መርከበይ። ኩሎም ሲ ፌስቡክ ክኸፍል እዩ፣ ሪልስ፣ ዩቲዩብ ሾርት ክኸፍል እዩ። ኣይትቐፅል ንምባል እየ። ኣቲ ሰበይቲ ግደፍ፣ ንስኻ ሓንሳብ ኣዛርብ። ሓሳባቱ ይዛረብ። መርከበይ ተኾላልፍኒ። ኖ ኖ፣ ሓሳባቱ ይዛረብ። ብሓፈሻ ካልኣይ ከዓኒ? ካልኣይ ከዓኒ እወ ተወሳኺ። ካልኣይ ከዓ ምስ ኸሊና። ካልኣይ ይፍቀረኩም እንዲ ሕጂ ናይ ሞዳ ከይትኣቱ ስኻ ሓደ ነጥቢ። እንታይ እስኪ ካባኹም ወሲድና ንዓና ተመሊስና ከይትውሰዩ። በዚኣ ጉጅለ ሓደ ቅፅዓለይ። ይረዳእ ኣለኹ ጠነን ዓርከይ። እሺ ሶሪ። ናትኩም በዚኣ ምእታው መሰሎም እንድያ ዴፊኒሽኖም ኣይተሓግዞም ከምዚ ኾንኩም ኣለኹም ኣይትበልዎም። ንመን ኢና ክንፈርድ ደሓር? ሕጂ ካልኣይቲ ዴፊኒሽን ክቡና ኣነ እየ ክወስዳ። ኖ ኖ፣ ወላ ሓንቲ መራጎዲት ሓሳብ እያ። ሰለስቲኦም ከዓ ናይ ዴፊኒሽንኩም ሲ ሕፅር ኣቢልኩም ሃቡኒ ድማረ። ኢለካ እኮ ጢኒ ሰለስቲኦም ይኸፍሉ እዮም። እንደን ናይ ኣድቨርታይዝ ቻነላት። ኣፕሊኬሽናት እዮም ደሞ። ስለዚ ጥቀመሎም። ሓደ እዮም ኩሎም። እዋ። ንኺድ ዴፊኒሽን ናትኩም። እዋ ኣነ ደኣ እንታይ ድየ ሓሲበ? እቲ ሪልስን ናይ ፌስቡክ ሪልስን ናይ ሾርት ቪድዮ ናይ ዩቲዩብን ቲክቶክን ተመሳሳሊ ናይ ሾርት ቪድዮ መዘርግሒ እዩ። ብዘይክኡ ግን ፌስቡክን ዩቲዩብን ካልእ ዓይነት ኣገልግሎታት ኣለዎም። ቲክቶክ ግን ንዑ ጥራይ ዘገልግል፣ ሾርት ቪድዮታት ጥራይ ዘገልግል። እሺ ዴፊኒሽን ናትኩም። ሰለስቲኦም ሓደ እዮም። ሰለስቲኦም ሾርት ቪዲዮስ እዮም ድዝርግሑ። ወላ ሓንቲ ካብኣ ንላዕሊ ክስታይ ኣይደልን። ሰለስቲኦም ሾርት ቪድዮስ ይዝርግሑ። ሎንግ ከማን ፌስቡክ ይዝርግሕ እዩ። ብዛዕባ ሪልስ ኢና ንዛረብ ዘለና ግን ሕጂ ሾርትስ ዩቲዩብ ነዊሕ ቪድዮ ይዝርግሕ እዩ። ኣብተን ሾርትስ ግን ሾርትስ ጥራሕ ክትዝርግሕ። ሕራይ ሽኮረይ መርከበይ ፌስቡክ ከዓ ንውሕ ዝበለ ይዝርግሕ ኣብ ሪልስ። እወ ግን ገደብ ኣለዎ ተረዲእካ? ከም ናይ ዩቲዩብ ሙሉእ ናይ ሰዓታት ኣይዝርግሕ። እወ ሕጂ ሓንቲ ደቂቃ ኣብ ናይ ሾርት ናይ ዩቲዩብ ንበል፣ ኣብ ቲክቶክ ሰለስተ ኣርባዕተ። ግዜ ደሓን ዳያኖ ክንብ ዴፊኒሽን ኣላ ድያ የላን? ሰዓት ኣይትገብርን ኢኻ ኣብ ቲክቶክ፣ ገደብ ኣለዎ። ኩለንስ ገደብ ኣለወን። ስለዚ ክልቲኦኹም D ድበልኩም ረኺብኩም ኣለኹም። ዴፊኒሽን ከዓ ኣይረኸብኩምን ኩላኹም፣ ንስኹም ብመሰረቱ ተጋጊኹም ኢኹም። ዴፊኒሽን እዚኦም ኩሎም ንቁመት ቪድዮ ይፀዓነሎም እዩ። ንቂዶ ንቁመት ከም ናይ ቲክቶክ ንቁመት እዩ ዝፀዓን ኣብዚኦም ሰለስተ። ንኺድ፣ ካብዞም ዝስዕቡ ሓደ ፈሊኻ ውፅእ። A ገመል፣ B ኣድጊ፣ C በቕሊ፣ D ፈረስ። A ገመል፣ B ኣድጊ፣ C በቕሊ፣ D ፈረስ። ኣብቲ እዝኒ ኢላቶ ወዲ። እንታይ እስኪ ንገረኒ፣ ዴፊኒሽን ንገረኒ። ገመል እንድዩ፣ እቲኦም ኣድጊ ምስ ፈረስ። እጾ ይትረፈና እሱ ደሓን። A ገመል፣ B ኣድጊ፣ C በቕሊ፣ D ፈረስ። ሓደ፣ ክልተ፣ I don't think so። ከምኡ ይሓስብ። ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ። ክብረት ትሽዓተ በፂሕና። ስቕ ኢለ ዝቕፅላ ንሰን ኣይግደሰለን እዮም እኮ። 10 ፒሮሶ። ወዴ። ኣብርሃም ፒሮሶ። ኣብርሃም። ሕራይ። መን ደኸፍቲ ሕጂ እንዳሓለኹም ነለ። ኣብርሃም እዩ። ኣነ ደ ዕድላዋ በቕሊ። C በቕሊ ኢሉ ኣሎ። A ገመል። A ገመል ኢሎም ኣለዉ። B ኣድጊ። B ኣድጊ። ዴፊኒሽን ብኣኻ ክጅምር። እቶም ካልኦት ብምልኦም ክወልዱ ይኽእሉ እዮም። በቕሊ ኣይወልድን እዩ። ወይ ልበይ። ገመል ምስቲኦም ሰለስተ ክዋሰብ ኣይክእልን እዩ። ኣድግን ፈረስን ተዋሲቦም ግን በቕሊ ክወልዱ ይኽእሉ እዮም። ቀስ ኢላ ትምፀኒ ሓሳሮን ሓፍተይ። እንዲያሞ ናትኩም ከ? ኪዲ። ንሕና ከዓ ገመል፣ ፈረስ፣ በቕሊ ከም ኣነስታይ ፀወታ ክንጥቀመሉ ንኽእል ኢና። ገመልን ኣድጊ ግን በቃ ተባዕታይ። ተንሰይቲ ኣድጊ የላ እንደ? ነን ኣላ ደ በቕሊ ተደ ኣላ ደ? ተደ መሲላታ፣ ተደ መሲላታ። ውይ እዚኣ ክገልፀ እየ። ኣድጊ ተባዕታይ፣ በቕሊ ኣንስተይቲ። ከምኣ ሓሲብ እያ። መሲልኪ። እወ። ኣድጊስ ተንሰይቲ የላ? ሰበይትን እዮም ዝወስኹ ነይሮም ለካ። ተዘራሪብና እኮ ፀኒሕና፣ ጉዳይ ግን ኣይኮነን። ደሓን ብናተይ ከይዳ፣ ሶሪ ተሓዘለይ። ኧረ ሽግር የብሉ። ግን እታ መልሲ ትኾን። በቃ ሕራይ እምበኣር ክቡራት ተዓዘብትና፣ ተንሰይቲ ኣድጊ ኣብ ዓለም ስለ ዘየላ ሓደራኹም ነቲ ተባዕታይ ኣድጊ ንከናኸኑ። ከይፀንታ። በይን ፃንታ እዩ ኣድጊ። በዚያ ሕዝባ ኣሎ። ኖ ኖ፣ ኣነ ሕድስ ዝሓወሚስ እየ። ኖ ኖ፣ እንታይ ደኣ ሓሲባ ኣድግስ ንወዲ ገለ ስለ ትብለሉስ መግለፂ ናይ ተባዕታይ ጥራይ። እታ ንስኻ ባዕልኻ ይትፃረፍ። ነወዳት ባዕሉ ጭፍጭፎም ሸተት ኢላ። ሓሲበ እንዴ? ተረዲኣትኩም? በስመ ኣብ። ንኺድ በሎ ሕራይ። ስለዚ ገመል ድበልካ መን ኢኻ? ኣነ። በቕል ድበልካ ከ መን ኢኻ? ኣነ። ንስኹም ከ እንታይ ኢልኩም? ኣድጊ። A ገመል ወሲዶም ኣለዉ። ዴፊኒሽን ስለ ዘየምፅኡ ግን ኣርማ ናይ ኤርትራ ኣይኮነን። ገመል ካብቶም ሰለስተ እንስሳታት ስጉኡን ፀብኡን ክብላዕ ክእል ክስተ ክእል። ዴፊኒሽን ኣየምፃኹም። ሰለስተ ኢና ነምፅእ። እሞ ዴፊኒሽን እኮ ዴፊኒሽን ሓንቲ እያ። ሓንቲ እያ ዴፊኒሽን። ሰለስተ ኢና ንረክብ። ገመል ስጉኡ ክብላዕ ክእል፣ ፀብኡ ክስተ ክእል። እቶም ካልኦት ግን ስጉኦም ኣይብላዕ፣ ፀብኦም ኣይስተ። ጃሞ። ሃራይ ንኺድ ንኺድ ኢና ሓፍ። ዴፊኒሽን ጥራይ ተሪፋትና፣ ሓንቲ እያ ኣይትገድስና። መትሓሲ ኢና ኣሎ ኣሌክስ ዝበሃል ወዲ። A። እዎ እሱ እንዲ ኮይኑ። ዓብዪ ብስራት ንኣብ ኤሮጳ ብፍላይ ድማ ኣብ ጀርመን ትርከቡ ወገናትና። ሜሪ ሓበሻ ዝተፈላለዩ ኣቑሑትን ሃለኽቲ ነገራትን ከዳሉ ምጽንሑ ዝፍለጥ ኮይኑ፣ ሕጂ ድማ ብምኽንያት ሓድሽ ዓመትን በዓል ልደትን ዓብዪ ምጉዳል ዋጋ ገይሩ ኣሎ። ዝተፈላለየ ዓይነት ሃለኽቲ ነገራት ከም ቡን፣ ሽሮ፣ በርበረ፣ ጣፍ፣ ካልእ ዝደለኹሞ ዓይነት ኣካል ከም መጎጎ፣ ስቶቭ፣ መሶብ፣ ምለሊኽ፣ ዓበይትን ንኣሽቱን ብያትታት፣ ሙሉእ ኣቑሑት ቡን፣ ከም ሰቲ ዘገልግል ፕላስቲክ ሳዕሪ ከይተረፈ፣ ካልእ ንገዛ ዘድሊ ኩሉ ዓይነት ንብረት ሒዙ ጆባ ይብለኩም። መኣስ እዚ ጥራይ፣ ባህላውን ዘመናውን ንገዛ መመላኽዒ ዘገልግሉ ናይ ገዛ ዴኮር እውን ቀሪብልኩም ኣሎ። ኣብ ሜሪ ሓበሻ ባህላዊ ናይ ሓበሻ ኣልባሳት፣ ሂዩማን ሄር፣ ካልእ ዝተፈላለዩ ናይ ደቂ ኣንስትዮ መመላኽዒ እውን ኣሎ። ዝርከበሉ ቦታ ካብ ከተማ ፍራንክፈርት ብባቡር ናይ 10 ደቂቕ ወይ እውን ናይ ሓንቲ ፌርማታ ጉዕዞ ጥራይ ብምኻድ ኣብ ከተማ ላንገን 63225 ቫርነር ፕላትስ 5 ኣብ ዝርከብ ትካልና ሜሪ ሓበሻ ኢምፖርት ኤክስፖርት ብምኻድ ዝደለኹሞ ዓይነት ንብረት ብዝሓሰረ ዋጋ ክትረኽብዎ ትኽእሉ ኢኹም። በዚ ኣብ ታሕቲ ንገድፈልኩም ቁጽሪ ቴሌፎን ክትረኽቡና ትኽእሉ ኢኹም። ሜሪ ሓበሻ ኢምፖርት ኤክስፖርት። ካብዞም ዝስዕቡ ፈሊኻ ኣውፅእ። ኤ ክብረት ኣማረ፣ ቢ ኣቢነር ተስፋይ፣ ሲ ኣብርሃም ተኽለኣብ፣ ዲ ዮናስ ፍስሃየ ጢኑ። እዚኣስ ናትካ እያ መስለኒ እታ ሕቶ። ድገማ፣ ድገማ። ውይ፣ ናባና እያ። ኤ ድገማ፣ ናባና። ኤ ክብረት ኣማረ፣ ቢ ኣቢነር ተስፋይ፣ ኣቤል ተስፋይ፣ ሲ ኣብርሃም ተኽለኣብ፣ ዲ ዮናስ ፍስሃየ ጢኑ። ሕራይ እምበኣር ክቡራት ተዓዘብትና፣ እዛ ዝጸንሐት ጸወታ ኣብዚ ተወዲኣ ኣላ። ናብታ ትቕጽል ጸወታ ክብለኩም ተማኸር ኣለኹ ክሳብ ሕጂ። ባዕኮ ክብረት ኣማረ ኢለ ይጸሓፍኩ። ኣነ ደርፊ ይፍትን እየ፣ ይደርፍ እየ። ኣነ ክንደይ እስኪ ክብሎ ሓሲበ? ኣብርሃም። ኣብርሃም ሓሲበ። ጸሊም እሱ? ኣይኮነ። ኩላና ጸለምቲ። ኣብ ናይ ዓለም ገለ ተሸሊምካ ነርካ ዶ? እወ። ክብረት ሃብኪ። ብኻ ቀጺለኩም። ወይ ቪቮስ ብእውነት ኣብ ቅድሚ ተሸሊምና ኢና። መን ኢልኪ? ብታሕቲ ታሕቲ ተሸሊምና ኢና። ውዕለትኩም በዝሐኒ ኣለና ዓይነታ ክገብረልኩም። ሕራይ እምበኣር ክቡራት ተዓዘብትና፣ እዛ ዝጸንሐት ሓፈሻዊ ፍልጠት ኣብዚኣ ወዲኣ ኣላ። ናብታ ትቕጽል ጸወታ ክነብለኩም ኢና። ከምዚ ኣቐዲምና ዳሓበርናዮ፣ ኣብ ጸወታ እዚ ቀዳመይቲ ኮይና ዝተዓወተት ጉጅለ 80,000 ብር ክትወስድ እያ። ካልኣይቲ ኮይና ዝተዓወተት ጉጅለ 70፣ ሳልሰይቲ ኮይና ዝተዓወተት 60። በጀካ እዚ ኸኣ እዛ ቻነል እዚኣ 10,000 ካብ ዘላቶ እንተወሲኻ፣ ኣብ በዓል ልደት ወይ ከዓ ሓድሽ ዓመት ሓደ በጊዕ ናብ ገዝኦም ከብጽሓሎም እዩ ኣሎ ሲዮማይ ኢንተርቴይንመንት። ከምዚ ኢልና ብኽዳን ማዕሪግናን ወቂብናን ክንውዕል ዝገበረትና ሓፍትና ሳባ ሃይለ መለኮት እያ፣ ወይ ከዓ ኩዊን ሸባ ኢና ንብላ። ከምዛ ዓይነት ክዳውንትን ከምዝን ካልእን ባህላውን ዘመናውን ክዳውንቲ ምስ ትደልዩ ምርጫኹም ኩዊን ሸባ ይኹን። ኣብ ዘለኹም ሃገር ከነብጽሓልኩም ንኽእል ኢና። ኣድረስ ኣብ መወዳእታ ገዲፍናልኩም ኣለና። ብዲኮር ኣማዕሪጋትና ዝወዓለት ሻል ዲኮር እያ። ሻል ዲኮር ኣብ ኣዲስ ኣበባ መጺኹም መርዓ፣ ሕጸ፣ ጥምቀት፣ ኮታስ ዲኮር ዘድልየ ነገር ምስ ትደልዩ ምርጫኹም ሻል ዲኮር ይኹን። ኣድረስ ኣብ ታሕቲ ክንገድፈልኩም ኢና። እዚ ፕሮግራም እዚ ተሳኢሉ ኤዲት ኮይኑ ናባኹም ክቐርብ ዝገብሩልና ከዓ ቀንዴል ፒክቸርስ እዮም። ቀንዴል ፊልም ፕሮዳክሽን ኣብ ኣዲስ ኣበባ መጺኹም መርዓ፣ ሕጸ፣ ጥምቀት፣ ኮታስ ደረቕን ተንቀሳቓስን ስእልት ምስ ትደልዩ ምርጫኹም ቀንዴል ፊልም ፕሮዳክሽን ይኹን። ሲዮማይ፣ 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 ሲዮማይ።